ጎይታ እዩ። ሃሌሉያ። ክብሪ ንእግዚኣብሔር ይኹን። ከም እግዚኣብሔር የለን፣ ከም ጎይታ የሱስ የለን። ሃሌሉያ። እግዚኣብሔር ኣቦ ኮይኑና። ኣሜን። ኣብ ዘመንና ከም እግዚኣብሔር ዝበለ የለን። እግዚኣብሔር ኩሉ ኮይኑና፣ ኣምላኽ ይመስገን። ካብ ኣቦ ካብ ኣደ ንላዕሊ እኳ ይሓሊ፣ ካብ ኣቦ ካብ ኣደ ንላዕሊ እኳ ይጥንቀቕ እግዚኣብሔር። ከም እግዚኣብሔር የለን፣ ከም እግዚኣብሔር የለን። ኣሜን። ከም ጎይታ የሱስ የለን፣ ከም ጎይታ የሱስ የለን። ከም እግዚኣብሔር የለን። የሱስ። ደቅኻ ተኣኪብና ከማኻ የለን ንብል ኣለና። ኣሜን። ሃሌሉያ። ደቅኻ ተኣኪብና ንሽምካ ነዕብዮ ኣለና። ኣሜን። እንተነፈሰ እግዚኣብሔር ኣብ ቤትካ መጺና ንዓኻ ንምእካብ ግን እግዚኣብሔር ኣይነዕርፍን ኢና። ኣሜን። ዋላ ንፋስ ይበርትዕ ንስኻ ዓቢ ኢኻ ክንብል ኢና። ኣሜን። ዋላ ነገራት ይናወጥ ንስኻ ዓቢ ኢኻ ክንብል ኢና። ኣሜን። ዋላ ነገራት ኣይጥዓም ንስኻ ዓቢ ኢኻ ክንብል ኢና። ኣሜን። ዋላ ኩነታትና ይጸልምት ንስኻ ዓቢ ኢኻ ክንብል ኢና። ኣሜን። ምኽንያቱ ኣብ ጸልማት ብርሃን ትገብር ንስኻ በይንኻ ኢኻ። ኣሜን። ከም እግዚኣብሔር የለን፣ ከም እግዚኣብሔር የለን። ኣሜን። ከም ጎይታ የሱስ የለን፣ ከም ጎይታ የሱስ የለን። ብንሓልፎ ኩነታት ካባና ዘይፍለ፣ ነታ ትመጽእ ሓዳሽ መዓልቲ እኮ ሓድሽ ነገር ምድላው ባህሪኡ ዝኾነ ጎይታ። ከም እግዚኣብሔር የለን፣ ከም እግዚኣብሔር የለን። ጸላኢ ለይትን መዓልትን ፍሕሶ ክፍሕሰልካ ከሎ፣ ጸላኢ ነገራትካ ከባላሹ ኩሉ ግዜ ክዋፈር ከሎ፣ ደው ዘበለኪ፣ ደው ዘበለካ እግዚኣብሔር። ከም እግዚኣብሔር የለን፣ ከም እግዚኣብሔር የለን። ከም ጎይታ የሱስ የለን፣ ከም ጎይታ የሱስ የለን። ኣሜን። ጠፋእኹ፣ ነገረይ ጠፍአ። ሕጅስ ኦሮማይ ኣብ ዝተባህለ ኩነታት ደበኽ ዝብል ኣምላኽ። ኣሜን። እቲ ዘለኹ እየ ዘለኹ ዝብል ኣምላኽ። ኣሜን። ከም እግዚኣብሔር የለን፣ ከም እግዚኣብሔር የለን። ከም ጎይታ የሱስ የለን፣ ከም ጎይታ የሱስ የለን። ስጋኻ ነገራትካ ኣብ ስጋ ክትምርኮስ፣ ኣብ ነገራት ክትምርኮስ ክደፍኣካ ከሎ ኣይከውንን ኢሉ ጣልቃ ዝኣቱ እግዚኣብሔር፣ ክትደክም ክትብል ከለኻ መጺኡ ዘልዕለካ እግዚኣብሔር፣ ክትሕለል ክትብል ከለኻ መጺኡ ደበኽ ዝብል እግዚኣብሔር። ኣሜን። ከም እግዚኣብሔር የለን፣ ከም እግዚኣብሔር የለን። እወ፣ ንገዛእ ርእስኻ በቲ ንስኻ ትሪኣ ክትሪኣ ከለኻ፣ ኣቤት እወ፣ ቃሉ ልኢኹ ከናግፈካ ከሎ፣ እወ፣ ንገዛእ ርእስኻ በቲ ኩነታት ዝሪኦ ክትሪኦ ከለኻ፣ ኣቤት እወ፣ ኣይፋልክን ጓለይ፣ ኣይፋልካን ውሉደይ ኢሉ እግዚኣብሔር ደበኽ ክብል ከሎ፣ እዚ ኣምላኽ እዚ ከም እግዚኣብሔር የለን። ንዓይ ጥራይ ድዩ እግዚኣብሔር ፍሉይ? ንዓኹም ከምኡ ኣይኮነን? እሞ ምሳይ ዘምሩ። ከም እግዚኣብሔር የለን። ክንዕብዮ ኢና ተኣኪብና ንእግዚኣብሔር። ከም እግዚኣብሔር የለን። ከም እግዚኣብሔር፣ ከም ጎይታ የሱስ የለን። ከም ጎይታ የሱስ የለን። የለን፣ ብሓቂ የለን። ሃሌሉያ። ተባረኽ ኣምላኽ። ሃሌሉያ፣ እግዚኣብሔር ይመስገን። ኣሜን። ከምዚ ዝኣከበና ጎይታ ሽሙ ይባረኽ። ናይ ምስጋና ኣብ ኣምላኽ ይፈለጥ። ኣብ ኣምላኽ ጥራይ ይፈለጥ። ብድሕሪኡ ግን እንታይ ግበሩ? ኣመስግኑ። ብድሕሪኡ ግን እንታይ ግበሩ? ተሓጎሱ። ቃል ኣምላኽ ድዩ እዚ ይኮነን? በቃ እስኪ ንለማመዶ እዚ ሓሳብ እዚ። ሃሌሉያ። ኩሉ እኮ ኣብኡ ተጠቕሊሉ ዘሎ። ጎይታ ኩሉ ግዜ እንታይ ግበሩ? በቃ እግዚኣብሔር፣ ጎይታ የሱስ ክርስቶስ፣ እግዚኣብሔር ንወዱ የሱስ ክርስቶስ ክልእኸልና ከሎ ክንሕጎስ እዩ። ባህ ክብለና፣ ደስ ኢልና ክንነብር። በቃ እዚ ፍቓድ ኣምላኽ ኣባና። ምናልባት ዘጨነቐኩም፣ ምናልባት ዝሕስበኩም፣ ምናልባት ንድሕሪት ክጎደኩም ዝደሊ ነገር እንተሃለወ ግን ኢሉ፣ ብጸሎት ኣብ ኣምላኽ እንታይ ይገበር? ይፈለጥ። ኣምላኽ ይመስገን። ስለዚ ባህ ኢልና ክንመላለስ ፍቓድ እግዚኣብሔር እዩ። ሎማዓንቲ ሓቢርና ንሪኦ ሓሳብ ምልክታ ኢለ ኣሎ። ምልክታ ክንደይ ኣንቢብኩም ኣለኹም? ምልክታ ክንደይ ሰባት ጎዮም ኣለኹም? ምልክታ ክትርእዩ ናይ ስራሕ፣ ናይ ቀበሌ፣ ናይ ፕሮሰስ፣ ብፍላይ ንዓና ኸዓ እዞም ሽመላ ዝመፃና ኸዓ ምልክታ ተወፅያ ብጣዕሚ ዓባይ ነገር እያ ካብ ህይወት ንላዕሊ እያ። ምልክታ ብቓል ኣምላኽ ክሪኦ ከለኹ ብልብኻ መገድኻ ምሕሳብ ክንብሎ ንኽእል ኢና። ብልብኻ መገድኻ ምሕሳብ ወይ ከዓ ምልክታ። ሃሌሉያ። ምልክታ ናይ ውሽጢ ምልክታ ምሽ ከይድና ንርኢ ናይ ኩነታት። ሕጂ ግን ምልክታ ናይ ውሽጢ ምሽ ቤተይ ዓንያ ከላ ንስኹም ኣብ ስሉም ኣባይትኹም ጥዒሙኩም ትነብሩ ኣለኹም ኢሉ ጎይታ። ብልብኹም መገድኹም ሕሰቡ ኢሉ ጎይታ። ብልብኹም መገድኹም ሕሰቡ። ምክንያቱ ቤተይ ዓንያ ከላስ ንስኻትኩም ግድሽ ኣይበለኩም። ቤተይ ዓንያ ከላስ ንስኹም ምንም ነገር ኣይመሰለኩም። ከምቲ ንዓኹም ዝጥዕመኩም ኮይንኩም ትነብሩ ኣለኹም። ከምቲ ንቤተይ ይጥዕማ ወይ ከምቲ ንዓይ ይጥዕመን እንደይኮነሲ ንሕና ናይ እግዚኣብሔር ኢና። ምሽ ናይ እግዚኣብሔር ተኮይና ኸ ከምቲ እግዚኣብሔር ዝጥዕሞ ኢና ንነብር ዝግባኣና እምበር ከምቲ ንዓና ዝጥዕመና ኣይኮና ንነብር ዝግባኣና። እቲ ሓሳብ ክጅመር ከሎ እውን ንሕና ባህሪ ክርስቶስ ተማቐልቲ ስለ ዝኾንና ከምኡ ክንነብር ኢና ኩሉ ግዜ ፕራክቲስ ክንገብር ዘለና። እግዚኣብሔር ብሓደ መዓልቲ ፍጹማት ክንኮን ኣይደልየናን ኣይጽበየናን እዩ። ስጋ ለቢስና ኣብዚ ምድሪ ስለ ዘለና ግን ኩሉ ግዜ ፕራክቲስ ትገብሮ ነገር ግን ኣብ ህይወትካ እንታይ ዝኾነ መጽእ እንዳገዘ ይመጽእ ማለት እዩ። ኣምላኽ ይመስገን። እዚ ሓሳብ እግዚኣብሔር እንድሕር ደኣ ኮይና ንመላለስ፣ ሓሳብ እግዚኣብሔር እንድሕር ደኣ ኮይኑ ውሽጥና ዝገዝኣና ዘሎ፣ ንሱ ድማ ነስተንትኖ እንድሕር ደኣ ኮይና ኣምላኽ ይመስገን። ተስተንትኖ ነገር እንታይ ይገብረካ ማለት እዩ? ናብ ድርኺት ይወስደካ፣ ናብ ውሳኔ ይወስደካ፣ ናብ ንዑ ኢኻ ትመስል። ሃሌሉያ። ነቲ ትሓስቦ ንዑ ኢኻ እንታይ ትገብር? ስለዚ ክንኮኖ ንደሊ ነገር ውሳኔ ንውሰደሉ። ክንኮኖ ንደሊ፣ ንእግዚኣብሔር ከምዚ ክኾነሉ ይደሊ። ኣነ እኮ በቃ ምሽ ሓደ ግዜ ምሽ ብስምዒት ከለምለ በቃ መንፈስ ኣምላኽ ጽቡቕ ሽሙ ዝኮነ ስምዒታዊ ዝኾነ ውሳኔ ምሽ ውስድ በቃ ድሕሪ ሕጂ በቃ ከምዚ ክኸውን እየ፣ ከምዚ ክገብር እየ ገለ ንብል። ግን ኩሉ ግዜ ዋላ በቃ ጥራዝ ድዩ ዋላ ዝኾነ ፊልዮ ጌርና ኣብ ገዛና መደቀሲና ወይ ኣብ ፍሪጅ ገለ ጌርና ሲ በቃ መዓልታዊ እዚአን ክገብር ኣለኒ። በቃ ስጋ ለቢስና ስለ ዘለና በቃ ክንስዕሮ ኣለና። ክንስዕረሉ ንኽእል ከኣ እንታይ ንግበር ማለት እዩ? ኣእምሮና ነንቅሖ። ሃሌሉያ። ብሓሳብ እግዚኣብሔር ጌርና ንኣእምሮና ነንቅሖ። ክብሪ ንጎይታ ይኹን። ምክንያቱ እቲ ውሽጥና መንፈሳዊ እዩ። እቲ ጎይታ ዝወለዶ እቲ ዳግም ዝተወለደ መንነትና መንፈሳዊ እዩ። ግና ከቲ ዝጻባኣና ንዓና ብኣእምሮና ንርእዮ ነገር፣ ኣብ ኣእምሮና ዝመልእ ነገር ንኸይንጽሊ፣ ንኸይንብብ፣ ብሓሳብ እግዚኣብሔር ንኸይንመላለስ ዝዓግተና ዝተፈላለየ ነገር ክብሪ ንእግዚኣብሔር ይኹን። እንታይ ክንገብር ኣለና ማለት እዩ? ኮሚትድ ክንከውን ኣለና ማለት እዩ ነቲ ሓሳብ እግዚኣብሔር። ስለዚ ምልክታ ቁጽሪ 1፣ ምልክታ ቁጽሪ 1። እቶም ትኽእሉ ደው ኢልኩም ክሰምዑኒ ኢኹም። ምልክታ ቁጽሪ 1። እቶም ትኽእሉ ደው በሉ። ጎይታ ባርኽኩም። ኢየሱስ ጎይታ እዩ። እቶም ትኽእሉ ጥራይ። ኦኬ፣ ምልክታ ቁጽሪ 1። እቶም ብመሰረት ፊልጲ ምዕራፍ 2 ቁጽሪ 5 ሓሳብ ክርስቶስ ይሃልኹም ዝተባሃልኩም ግናኸ ብሓሳብ ርእስኩም ትመላለሱ ዘለኹም፣ ትንፍሑ ዘለኹም፣ ክብረት ትደልዩ ዘለኹም ናብ ልብኹም ተመለሱ። ሕጂ ኮፍ በሉ። ሰሚዕኹም ኣለኹም እታ ምልክታ። ኢየሱስ ጎይታ እዩ። ኣሜን። ፊልጲ 2:5 ኣንብበለይ ፍቻ። ብሓሳብ ክርስቶስ ክንመላለስ ዝተጸዋዕና ሓሳብ እግዚኣብሔር እንታይ ዝብል ቃል ኣምላኽ እንታይ ዝብለና? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃሉ። ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ቀጽል። ኣሜን። ንሱ ብመልክዕ ኣምላክ ንሱ ግደፋ። እሺ፣ እሺ። እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም። ንሱ ብመልክዕ ኣምላክ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ኣሜን። ስለዚ ከኣ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብስም የሱስ ምእንቲ ክምብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ። ካብ ኩሉ ስም ልዕል ዝበለ እውን ስም ዝሃቦ። ኣሜን። ኣሜን። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም ዝብል ሓሳብ ኢና ንርኢ። ምልክታ ቁጽሪ 1። ምልክታ። ፕሬዝ ጋድ። እግዚኣብሔር ይመስገን። ምልክታ ቁጽሪ 1 እንታይ ኢና ንብል ኣለና? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም። ኦኬ፣ እቲ ኣብ ክርስቶስ ዝነበረ ሓሳብ እንታይ እዩ? ብመሰረት እዚ ፍትው ከንብበልና ዝጸንሐ እንታይ ኢና ክንርኢ ጸኒሕና? መልክዕ ባርያ ወሲዱ ርእሱ እንታይ ገበረ? ኣሕሰረ። ሕጂ ህይወትና ንርአ። ኣብዚ ምድሪ እዚ ንጎይታ ክነኽብር ኢና ዘለና። ኣብዚ ምድሪ እዚ ምድራዊ ናብራ ክንነብር ኣይኮናን ዘለና። ንእግሪ መገድና ንነብር ኣለና። ግን እቲ ቀዳማይ ዕላማ ኣብዚ ምድሪ ዘለናዮ ግን ንጎይታ ሪፕረዘንት ክንገብር ኢና። ስለዚ እንታይ ይብል ኣሎ? እቲ ኣብ ክርስቶስ ዝነበረ ሓሳብ ኣባኹም ይሃልኹም። ኦኬ፣ ጎይታ የሱስ ክርስቶስ ብኸመይ ሓሳብ ይመላለስ ነይሩ? ከምዚ ንሪኦ ዘለና ንገዛእ ርእሱ ኣዋሪዱ እዩ ንሰባት ከድሕን መጺኡ የሱስ ክርስቶስ። ስለዚ ኣሕዋተይ፣ ጎይታ የሱስ ክርስቶስ ኣብዚ ምድሪ ክመላለስ ከሎ እንታይ ዝገብር ነይሩ? ባይታ እዩ ዘንጽፈልና ነይሩ ንዓይ ንዓኻትኩም። ከመይ ክንመላለስ ከም ዘለና፣ ከመይ ክንኸውን ከም ዘለና፣ ከመይ ጌርና ሰባት ካብ ጸልማት ናብ ብርሃን ከም ነምጽእ፣ ከመይ ጌርና ሰባት ካብ ድንግርግር ዝበለ ነገር ናብ ንጹር ነገር ነምጽእ። ክምህረና ከሎ እንታይ ኢሉ? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ኣሎ። ጎይታ የሱስ ክርስቶስ እንታይ ዝገብር ነይሩ ማለት እዩ? ብትሕትና እዩ ዝመላለስ ነይሩ። ክብረት ርእሱ ገዲፉ እዩ ጎይታ የሱስ ክርስቶስ ዝመላለስ ነይሩ። ስለዚ ምልክታ ቁጽሪ 1 ኣሕዋተይ፣ ማዕረ ክንደይ ኢና ገዛእ ርእስና ኣትሒትና ንሰባት ንምድሓን ንመላለስ ዘለና? እግዚኣብሔር ከልዕለና ስለ ዝደለየ እዩ። ኣሜን። እግዚኣብሔር ክልውጠና ስለ ዝደለየ እዩ። ኣሜን። እግዚኣብሔር ሓሳቡ ኣብ ውሽጥና ከቐምጥ ስለ ዝደለየ እዩ። ኣሜን። እግዚኣብሔር ብምኽሩ ክንኣቱ ክንወጽእ ስለ ዝደለየ እዩ። ኣሜን። እግዚኣብሔር ሓያላት ኮይና ክንመላለስ ስለ ዝደለየ እዩ። እግዚኣብሔር ቅዱሳት ኮይና ክንመላለስ ስለ ዝደለየ እዩ። እቲ ኣብ ክርስቶስ ዝነበረ ሓሳብ ኣባኹም ይሃሉ። ኣሜን። ክንደይ ነገር ኣሎ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ዝብል ሓሳብ ክንርኢ ከለና ሲ ክንደይ ኢና ንመጣጠር ክብረትና ከይትንከፍ፣ ክንደይ ኢና ንመጣጠር፣ ከምዚ ኢልኒ፣ ከምዚ ኢላትኒ፣ ከምዚ ገይሩ ርእይኒ፣ እንተኾይኑ ከም ዝኸውን ንበሃሃሎ ነገር። ኣብ ካልኣይ ንኺድ፣ ኣብ ገዛእ ርእስና። ሕጂ ጎይታ እቲ ምልክታ ንዓና እዩ። ብልብኹም መገድኹም ሕሰቡ ዝበሎ ሓሳብ ኢና ንርኢ ዘለና። ብልብኹም መገድኹም ሕሰቡ። ኣሕዋተይ፣ ብውልቅና ማዕረ ክንደይ ኢና ጽልዋ ንገብር ዘለና? ብውልቅና ማዕረ ክንደይ ኢና ሕምም ንብል ዘለና ብዘይ ምስባኽና? ሕምም ንብል ዘለና ንጎይታ ብዘይ ምምሳልና? ሕምም ንብል ዘለና፣ በቃ ትሕት ብዘይ ምባልና? ክንደይ ኢና? እንተዘይኮይኑ ሎማዓንቲ እውን እግዚኣብሔር ከዕጥቐና ኣብ ማእኸልና ህያው እዩ። እግዚኣብሔር ሎማዓንቲ እውን ሓሳቡ ከዕጥቐና ኣብ ማእኸልና ህያው እዩ። ኣሜን። እግዚኣብሔር ሎማዓንቲ እውን በቲ ሓሳብ ክርስቶስ ንኽንመላለስ ፈቓደኛታት እንድሕር ደኣ ኮይንና፣ እሱ ኣብ ውሽጥና ከቐምጥ እግዚኣብሔር ኣብ ማእኸልና ህያው እዩ። እግዚኣብሔር ይመስገን። ትሕት ክትብል ከለኻ ብዙሕ ሰብ ናባኻ ይመጽእ። ትሕት ክትብል ከለኻ ብዙሓት እቲ ኣባኻ ዘሎ ነገር ይደልይዎ። ትሕት ክትብል ከለኻ ብዙሓት ሰባት ይቕሬታ ይሓቱ። ትሕት ክትብል ከለኻ ብዙሓት ሰባት ገዛእ ርእሶም ይርእዩ። ስለዚ ትሕት ክንብል ከለና ንዓለም ኢና ንረብሕ ዘለና። ኣምላኽ ዝተመስገነ ይኹን። ስለዚ ምልክታ ቁጽሪ 1 ሰሚዕና ኣለና፣ ምሽ? እግዚኣብሔር ይመስገን። እንታይ እያ ትብል ዘላ? እቶም ሓሳብ ክርስቶስ ዘለኩም ግናኸ ብሓሳብ ገዛእ ርእስኹም ትመላለሱ ዶ ኣለኹም ኢና ኢልና፣ ምሽ? ሕጂ ብገዛእ ሓሳብ ርእስኻ ምምልላስ ሎማዓንቲ ክንገድፎ ኢና። ኣሜን። ኣሜን። ቀዳማይ ክቕድም ዘለዎ ሓሳብ እግዚኣብሔር እዩ። ኣሜን። ቀዳማይ ክኸውን ዘለዎ ናይ እግዚኣብሔር ሓሳብ እዩ። ኣሜን። ቀዳማይ ክኸውን ክንሰርዖ ዘለና ምኽሪ እግዚኣብሔር እዩ። ኣሜን። ሃሌሉያ። ኣሜን። ክንስዕር ኢና። ኣሜን። ኣሜን። ክንጥሕስ ኢና። ኣሜን። ኣሜን። ምርኮ ድማ ክነምጽእ ኢና። ኣሜን። ኣሜን። ርኢኹም፣ ሓደ ነገር ኩሉ ግዜ ኣብ ኣእምሮና ክንሓስቦ ዘለና፣ ኣብዛ ምድሪ እዚኣ ብዕዮ እየ ዘለኹ። ኣሜን። ኣብዚ ምድሪ እዚ ብስራሕ እየ ዘለኹ። ኣብዚ ምድሪ እዚ ዝዓዮ ነገር ኣለኒ። ኣብዚ ምድሪ እዚ ሓንቲ ነፍሲ ንጎይታ ከይፈለጠት ክትሓልፍ የብላን። ሓንቲ ነፍሲ ኣብ ሓደጋ ከይትኣቱ የብላን። በቃ ክንጽሊ ኣለና ኩሉ ግዜ። በቃ ሓደ ሓደጋ መንፈስ፣ ናይ ሕማም መንፈስ፣ ናይ ሞት መንፈስ፣ ዝተፈላለየ ነገር ደው ክብል፣ መታን ክንምስክር፣ መታን ክንሰብኽ። ንሕና እውን ከምኡ ኢልና ኣብ ዓራት ኮፍ ኢልካ ምጽላይ ጥራይ ዘይኮነ እውን ክንወጽእ እውን ኣለና። ቅድሚ ምውጻእና ግን ኣሕዋተይ ንጎይታ ደስ ዝብሎ እንታይ መሲልኩም? ናትና ትሕትና እዩ። ንሕና ማዕረ ክንደይ ጥዒና ኣለና ጎይታ የገድሶ እዩ ብጣዕሚ። የሱስ ጎይታ እዩ። ኣሜን። ምልክታ ቁጽሪ 2 ሓፍ ክንብል ኢና። ተባረኹም ስለ ምእዛዝኩም ኣምላኽ ይመስገን። ፊልጵ 4:5፣ ለውሃትኩም ኣብ ኩሉ ሰብ ይፈለጥ ዝተባህለልኩም ማዕረ ክንደይ ዝርግሐ ዘለዎ ለውሃት እዩ ዘለኩም? ሰሚዕኹምኒ? ለውሃትኩም ኣብ ኩሉ ሰብ ይፈለጥ ዝተባህለልኩም ማዕረ ክንደይ ዝርግሐ ዘለዎ ለውሃት እዩ ዘለኩም? ጎይታ ባርኩም ክፈሉ። ለውሃትና ማዕረ ክንደይ ዝርግሐ ኣለዎ? ማዕረ ክንደይ ኢና ለዋሃት? ማዕረ ክንደይ ኢና ትሑታት? ማዕረ ክንደይ ኢና ደንጋጽ ልቢ ዘለና? እግዚኣብሔር ይመስገን። እዚ እዩ ንሰባት ናብ ጎይታ ዘምጾም። እዚ እዩ ወንጌል ከይሰበኽና ብዙሓት ሰባት ጎይታ ደሊና ኢሎም ናብ ቤት ኣምላኽ ክመጹ ዝገብሩ። ለውሃትና ኣብ ሰባት ክፍለጥ፣ ለዋሃት ምዃንና ሰባት ክፈልጡ እሞ ሓንቲ ቃል ኣምላኽ ከይተዛረብና ከለና ጎይታ ክቕበሉ። ሓንቲ ቃል ከይተዛረብና ከለና ኣበይ ቤተ ክርስቲያንኩም ኢሎም ክመጹ። ሓንቲ ከይበልና ከለና ቤተ ክርስቲያን ባወሰድን ጽባሕ ሰንበት ክብሉ። ለውሃትና ይፈለጥ ኣሕዋተይ። ስለዚ ቃል ኣምላኽ ለውሃትኩም ኣብ ኩሉ ሰብ እንታይ ይግበር? ኣብ ኣሕዋት ጥራይ ኢሉ ድዩ? ኣብ ጎረባብትኹም ጥራይ ኢሉ ድዩ? ኣብ ቤተሰብኩም ጥራይ ለዋሃት ኩኑ ኢሉ ድዩ? ብሽም የሱስ ክርስቶስ እዚ ሓሳብ እዚ ኣብ ገዛእ ርእስና፣ ኣብ ርእስና ይግዛእ ብኢየሱስ ክርስቶስ። እዚ ሓሳብ እዚ ኣብ ርእስና ይግዛእ ብኢየሱስ ክርስቶስ። እዚ ሓሳብ እዚ ልብና ይግዛእዮ። እዚ ሓሳብ እዚ ልብና ይወንን። ለውሃትኩም ኣብ ኩሉ ይፈለጥ። ሪኦም ጎይታ የሱስ ክርስቶስ ንዓና ዝማርኸና ብምንታይ እዩ? ለውሃት እዩ። ያ ለዋህ እዩ፣ ደንጋጽ እዩ የሱስ። ንሕና ኸዓ ደቁ ኢና። ስለዚ እንድሕር ደቁ ኮይና እንታይ ኢና ክንገብር ዘለና ማለት እዩ? ለዋሃት ኢና ክንከውን ዘለና ኣምላኽ ይመስገን። ስለዚ ክንደይ ኪሎ ሜተር ርሕቀት ዘለዎ ለውሃት እዩ ዘለና? እታ ለውሃት ኣብ ገዛና ጥራይ ድያ? ኣብ ደቅና፣ ኣብ ሰበይትና ጥራይ ድያ? ክንደኣ ድያ? ብሰንቲሜተር ትልካዕ ድያ ዋላስ ቁሩብ ናብ ገረባብትና ትኸይድ እያ? ካብኡ ሕልፍ ኢላ ካብ ቁሩብ ናብ ብጎይታ ንፈልጦም ኣሕዋት ትኸይድ እያ? ካብኡ ሕልፍ ኢላ ካብ ኣብ ከተማ ዘለዉ ሰባት ትኸይድ እያ? ምሳና ምትሓዝ ኣለዎ። ሕጂ ኣብ ዘይንፈልጦ ነገር ደንጋጻት ኢና። ኦኬ፣ ኣብኡ ይምሕለልኩም እየ፣ ንዓይ እውን ንምሕለላ እየ ነብሰይ። ኣብ ዘይንፈልጦም ሰባት ደንጋጻት ኢና። ኣብ ንፈልጦ፣ ንሕና ንፈልጦ ግን ንኽድንግጽ ዘይገብረካ ነገራት፣ ንኽድንግጽ ዘይድርኸካ ነገራት፣ ኣብኡስ ማዕረ ክንደይ ኢና ደንገጽቲ? ማዕረ ክንደይ ኢና ለዋሃት? ለዋህ ንኽትከውን ዘይገብረካ መድረኻሲ ማዕረ ክንደይ ኢኻ ለዋህ ትኸውን ኣብኡ እምበር፣ ንዝለዋሃልካ ለዋህ ደኣ እሞ ቀላል እንድዩ። ንዘይትፈልጦ ሰብ ለዋህ ምዃን ኢዚ፣ ኩላትና ንድንግጽ ምሽ ንብል። ግን ኣብ ንፈልጦ እዚስ ለውሃት፣ ለዋህ፣ እዚስ፣ እዚ፣ ነዚ ኣማን እምበር ኮይነ፣ እንታይ እሞ ኣማን እምበር ኮይነ ንብሎ ነገራት። ብሽም የሱስ ይሰበር። ኣሜን። ኣሜን። ወንጌል ኣይጠቅምን እዩ። ኣሜን። ኣሜን። ንወንጌል ኣይስርሓናን እዩ። ኣሜን። ኣሜን። ኩላትና ብፍቓድ ኣምላኽ ክንመላለስ፣ ብለውሃት ክንኣቱ ክንወጽእ። ኣሜን። ኣሜን። ኣብ ኣርባዕተ ከንብባታ ጥቕሲ እዚ ክንዘራረበሉ ዝጸናሕና፣ ኣምላኽ ይመስገን። ያው ቅድም ኢለ ጠቒሰ ነይረ፣ እቲ ብጎይታ ኩሉ ሰዓት ተሓጎሱ ኢላ ቁጽሪ 4 ምሽ ጀሚራ። ብጎይታ ኩሉ ሰዓት ተሓጎሱ፣ ደጊመ ተሓጎሱ እብለኩም ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ፣ ድሌትኩም ዘበለ እንዳበለ ቀጺሉ። ግን እታ ሓሳብ ግን እታ ለውሃትኩም ኣብ ኩሉ ሰብ እንታይ ይገብር ይፈለጥ ትብል መልእኽቲ ግን ብጣዕሚ ኣገዳሲት እያ ማለት እዩ። ሕጂ ብጎይታ ኩሉ ግዜ ተሓጎሱ ኢልና፣ ድሌትኩም ጸሎትኩም ዘበለ ኩሉ ብጎይታ እንታይ ይገብር፣ ብጎይታ ይፈለጥ እምበር ብገለ ኣይትጨነቑ ኢሉ። ሽዑ ለውሃትኩም እንታይ ኣብ ኩሉ ሰብ ይፈለጥ። ሽም የሱስ ኣብ ኩሉ ጸብለል ዝብል ለውሃት ኣብ ልብና ይቀመጥ። ኣሜን። ኣብ ልዕሊ ነገራት ጸብለል ዝብል፣ ኣብቲ ክንገዝኦ ዘይንኽእል ነገር፣ ኣብቲ ክንቆጻጸሮ ዘይንኽእል ነገር፣ ኣብቲ ዝሕይለና ነገር ጸብለል ኢሉ ዝወጽእ ለውሃት ጎይታ የሱስ ክርስቶስ ብሽም የሱስ ኣብ ልብና ይግዛእ። ኣሜን። ስለዚ ኣሕዋተይ፣ እዚ ነገር እዚ ፕራክቲስ ክንገብሮ እግዚኣብሔር ፍቓድ እዩ። ኣብ ወንጌል ከይንዓቢ፣ ኣብ ወንጌል ከይንጥሕስ፣ ኣብ ጸጽባሕ ነፍሳት ንኸይመጻ ዝዓግተና ካልእ ኣይኮነን። ለውሃት እንኸውን ብለውሃት ስሒብና ንሰባት ናብ ቤት ኣምላኽ ምምጻእና። ኣበይ እዩ ዝኸይድ እዚ ሰብ እዚ? እንዳ መን ቸርች እዩ ዝኸይድ እዚ ሰብ እዚ? እንታይ እዩ ዘምልኽ እዚ ሰብ እዚ ኢሉ ሰብ እንታይ ይገብር ማለት እዩ? ይሓስብ። ምኽንያቱ ብለውሃት እንታይ ጌርካዮ ስለ ዘለኻ? ስዒርካዮ ስለ ዘለኻ። ድሓር እቲ ለውሃት ናይ ገዛእ ርእስና ኣይኮነን። ጎይታ ዝሃበና እዩ። ብነጻ ኢና ለውሃት ተቐቢልና፣ ምሽ ሓቂ? እቲ ለውሃት ምዃንናስ ጎይታ ይሂብና እምበር ካብ ገዛእ ርእስና ድዩ? ለዋህ ኣሎ ድዩ ማእኸልና? ጎይታ ከይተንከፎ ለዋህ ዝኾነ፣ ጎይታ ልቡ ከይቀየሮ ለዋህ ዝኾነ ፍጥረት ኣሎ ድዩ ማእኸልና? የለን። ኩሉ ሰናይ፣ ኩሉ ጽቡቕ ካብ መን እዩ? ካብ ላዕሊ፣ ካብቲ ምምላስ ጽላሉ ዘይብሉ ኣቦ ብርሃናት ኣምላኽ ይመስገን። ስለዚ እቲ ለውሃት እውን ኣባና ዘሎ ሼር ንግበሮ ንበሃል ዘለና ካብ መን እዩ? ካብ ጎይታ እዩ። ጎይታ የሱስ ክርስቶስ እዩ ለውሃት ገይርና። ስለዚ እቲ ጎይታ የሱስ ክርስቶስ ዝሃበና ለውሃት ብነጻ ሼር ንግበሮ። ነዚ ክልውሃሉ ኣይንበል፣ ነዚኣ ክልውሃላ ኣይንበል፣ ነዚ ኣይንበል። ምኽንያቱ ጎይታ የሱስ ክርስቶስ እዩ ሰባት ገይርና። ሃሌሉያ። ኣሜን። ጎይታ የሱስ ክርስቶስ እዩ ሰባት ሰብ ንጮም ገይርና። ኣሜን ዶ? ኣሜን። ተዘይከውን ምዉታት ኢና ንሪና፣ ምሽ ሓቂ? ብበደልኩም ብኣበሳኹም ምዉታት ዝነበርኩም ኢልና ተባሃላ፣ ምሽ ሓቂ? ምዉታት እንዲያ ነርና ሓቂ። ጎይታ የሱስ ክርስቶስ ህይወት ሂብና። እታ ጎይታ የሱስ ክርስቶስ ዝሃበና ህይወት ከዓ ንሳ ከዓ ለውሃት ኣለዋ። ሃሌሉያ። ኣሜን። ስለዚ በታ ጎይታ የሱስ ክርስቶስ ዝሃበና ለውሃት ጌርና ሼር ንግበር። ክብሪ ንኣምላኽ ይኹን። ኣሜን። ቁጽሪ 3 ዲና ዘለና? ንተስእ ዶ? እግዚኣብሔር ይባርኩም ስለ ምእዛዝኩም። እቲ ሓሳብ ፍልይ ብዝበለ በቃ ኣብ ኣእምሮና ከቕምጥ ስለ ዝደለኹ ኣምላኽ ይመስገን። ሃሌሉያ። ኣቱም ብፈተና ተዓገሱ ዝተባህለልኩም፣ እዚ ናይ ሎሚ ጓሂ ጽባሕ ሓጎስ ከም ዘምጽእ ዶ ዘንጊዕኹም? ኣቱም ብፈተና ተዓገሱ ዝተባህለልኩም። ቀዳማይ ጴጥሮስ 1:6። እዚ ናይ ሎሚ ጓሂ ናይ ጽባሕ ሓጎስ ምዃኑ ዶ ዘንጊዕኹም? ጎይታ ባርኩም፣ ተቐመጡ። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋና ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ፣ እንተ ኣድለየስ ሕጂ ብዙሕ ዝዓይነቱ ፈተና ምስ ጓሂኹም ብኡ ክትሕጎሱ ኢኹም። ኣሜን። ኣሜን። ሃሌሉያ። እግዚኣብሔር ይመስገን። ኣሜን። ርኢኹም ኣለኹም ኣሕዋተይ፣ ኩሉ ግዜ ብብዙሕ ነገር ክትሓልፍ ትኽእል ኢኻ። ሳምታይምስ ብብዙሕ ነገር ክትሓልፍ ትኽእል ኢኻ። ግን ዋጋ ዘለዎ እንድሕር ደኣ ኮይኑ ግን ሰናይ እዩ። ኣሜን። ዓስቢ ዘለዎ ተኾይኑ ግን ሰናይ እዩ። ኣሜን። ስለዚ ነቲ ምፍታንኩም ኣይትረኣዩ፣ ነቲ ትሓልፍዎ ኣይትረኣዩ፣ እቲ መከራኹም ኣይትረኣዩ፣ እቲ ትሓልፍዎ ጸበባ ኣይትረኣዩ። እቲ ምፍታንኩም፣ እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዓይነት ፈተና ምስ ጎየኹም ብኡ ክትሕጎሱ ኢኹም። ኣሜን። ኣሜን። ስለዚ ኣሕዋተይ፣ ብዝኾነ ይኹን ኩነታት ክንሓልፍ ከለና፣ ዋላ እውን ምስ ሓውኻ፣ ዋላ እውን ኣብ ዓለም፣ ዋላ እውን ምስ ገዛእ ርእስኻ ብዙሕ ጸበባ፣ ብዙሕ መከራ ክትሓልፍ ከለኻ፣ ድሕሪኡ ሓጎስ ከም ዘሎ ኣይትዘንግዕ። ስለዚ ዓቕልኻ ኣይተጽብብ። ስለዚ ዓቕልኺ ኣይተጽብቢ። ብዝሓልፈናዮ ኩነታት ዓቕልና ኣይነጽብብ ኣሕዋተይ። ነገራት ክጸበና ይኽእል እዩ ሳምታይምስ። ነገራት ክኸብደና ይኽእል ሳምታይምስ። ግን ዓቕልና እንታይ ንግበር? ኣይነጽብብ። ምኽንያቱ ዓስቢ ኣለና ኣብ ጎይታ። ኣሜን። ብድሕሪ እቲ መከራ ኸዓ ሓጎስ ኣሎ። ኣሜን። ኣብ ጎይታ ዓስቢ ኣለና። ብድሕሪ እቲ መከራ ኸዓ እንታይ ኣሎ? ዓስቢ ኣሎ። ኣምላኽ ይመስገን። ስለዚ ኣብ ሓውኻ እውን ዋጋ ተኸፈልካ፣ ንሓውኻ እውን ተተዓገስካዮ፣ ንሓውኻ እውን ተተጸመምካዮ፣ ጎረቤትካ ዓለማዊ ገለ ከማን ጥራይ ዘይኮነስ ዋላ ሓውኻ እውን ብብዙሕ ነገር እንተጓሃየካ ዓቕሊ ግበር፣ ትዕግስቲ ግበር። ምኽንያቱ ዋጋ ክወሃበካ እዩ። ብወርቂ ዘይምዘን፣ ብወርቂ ዘይልካዕ ክብሪ፣ ብወርቂ ዘይትመን ኣኽሊል ክትእክበሉ ኢኻ። ኣኽሊል ክትእክበሉ ኢኻ። ኣሜን ዶ ኣሕዋተይ? ኣሜን። ስለዚ እንታይ ንግበር? ንተዓገስ። ኣሜን ዶ? ኣሜን። ምኽንያቱ እግዚኣብሔር ንኽንዕገስ ዘኽእል ጸጋ እውን ኣፍሲሱ እዩ። ኣሜን። ንኽንዕገስ ዘኽእል ሓይሊ እውን ኣፍሲሱ እዩ። ንሕና ኢና ዘይንጥቀመሉ ዘለና እምበር እግዚኣብሔር ብጎይታ ብየሱስ ክርስቶስ ኣብ ልብና ኣቐሚጥዎ እዩ። ሃሌሉያ። ኣሜን። ስለዚ እንታይ ንግበር? ነሽርፎ፣ ንጠቐመሉ። ኣምላኽ ዝተመስገነ ይኹን። ኣሜን። እግዚኣብሔር ህያው እዩ። ኣሜን። እግዚኣብሔር ምሳይ ኣሎ እንዳበልና ኣብቲ ኩሉ ኩነታት ንሕለፍ። ኣሜን። ስለዚ ብፈተና ተዓገሱ። ኣብ ፈተና ተዓገሱ ኣሕዋተይ። ኣብ ፈተና ንተዓገስ። ኣሜን። ኣሜን። ጎይታ የሱስ ክርስቶስ ኣብ ፈተና እንተ ዘይዕገስ ንሕና ምድሓንና ዶ መስለኩም? ኣይምድሓንናን። ምኽንያቱ ግደፍዎ እሞ እቲ ኣብ መስቀል ዝነበረ ፈተና፣ እቲ ኣብ ምድሪ ክመላለስ ከሎ ዝመጾ ዝነበረ ፈተና እውን ባዕሉ እውን ቀሊል ፈተና ኣይኮነን። ጎይታ ግን እንታይ ይገብር ነይሩ? ይዕገስ ነይሩ ኣሕዋተይ። ነቶም ምስኡ ዘለዉ ሃዋርያት፣ ነቶም ደቁ ይዕገሶም ነይሩ። ሰብ እዮም ከማን ብጣዕሚ ዘሸግርዎ ነይሮም ሻከይ። እቶም ካልኦት ንእሽተይ ንእሽተይ እዮም ዝረኽቡ። እቶም ካልኦት እዮም ብጣዕሚ ዝፍትንዎ ነይሩ። ኣብ ኩሉ ግን እንታይ ይገብር ነይሩ ጎይታ የሱስ ክርስቶስ? ይዕገስ ነይሩ። ስለዚ ዓስቢ ትዕግስቲ ማእለያ ዘይብሉ በረኸት እዩ። ኣሜን። ዓስቢ ትዕግስቲ ማእለያ ዘይብሉ ኣኽሊል እዩ። ኣሜን። ዓስቢ ትዕግስቲ ማእለያ ዘይብሉ ሓጎስ እዩ። ኣሜን። ስለዚ ኣሕዋተይ ንተዓገስ። እግዚኣብሔር ምሳና እዩ። ኣሜን። እግዚኣብሔር ጸግዕና እዩ። ኣሜን። እግዚኣብሔር ዋልታና እዩ። ኣሜን። ሪኹም ኣብ ዙርያና ሕጂ ክንዕገስ ዘይገብረና ነገራት ክህሉ ይኽእል እዩ፣ ግን እግዚኣብሔር ምሳና እዩ። ንተዓገስ። ኣሜን። እዚ ንፋሳት፣ እዚ ፖለቲክስ፣ እዚ ቁጠባ፣ እዚ ኮሮና፣ ኩሉ ምጽዎ። ንተዓገስ፣ ንተዓገስ። ኣብቲ ጸበባ ዘለዎ ኣብኡ ትዕግስቲ ይደልየና። እግዚኣብሔር ይባረኽ። ቁጽሪ 4 ዲና በጺሕና? ተዳልያ ሩት። ኣይገድፈናን እዩ፣ ስለ መዓልቲ ኢላ ተዳልያ። ኣሜን። ንተስእ በሉ፣ ሕራይ። ኣቱም ክርስቶስ ኣብ ቅድሚ ኣዒንትኹም ከም ስእሊ ተሰቒሉ ዝነበረ፣ ሕጂ ኸ ከምኡ ድዩ ዘሎ? ኣሜን። ኣቱም ክርስቶስ ኣብ ቅድሚ ኣዒንትኹም ከም ስእሊ ተሰቒሉ ዝነበረ፣ ሕጂ ኸ ከምኡ ድዩ ዘሎ? ጎይታ ባርኩም ክፈሉ። ገላትያ 3:1። ኣቱም ሓያሱ፣ ቁጽሪ 1 ጥራይ። ኣቱም ሓያሱ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተስኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? ተባረክ። ሕጂ እዋን ብዙሕ ዘረባ ኣይኮነን፣ ምሽ? ምልክታ ስቕ ኢልካ ኢኻ ትሰምዕ። ሕጂ ብዙሕ ኣይኮንኩ ክዛረብ ኣነ። ምኽንያቱ ምልክታ ነንብብ ስለ ዘለና። ምልክታ ኢና ነንብብ ዘለና። ብልብኹም መገድኹም ሕሰቡ። ከምቲ ጎይታ የሱስ ክርስቶስ ጎይታ ክንቅበል ከለና ዝነበረና፣ ኩሉ ግዜ ኣብ ኩሉ እዋን ዝረኣየና ዝነበረ፣ ከምኡ ዶ ኣለና? ከምኡ ዶ ንመላለስ ኣለና? እቲ ጽምኣትና ከምኡ ዶ ኣሎ? እቲ ፍቕርና ከምኡ ዶ ኣሎ? እቲ ሃረርታና ከምኡ ዶ ኣሎ? ጎይታ የሱስ ክርስቶስ ክመጽእ ዝነበረ ሃረርታ ከምኡ ዶ ኣሎ? ዘሚርና፣ ኣምሊኽና፣ ቃል ኣምላኽ ኣንቢብና፣ ጸሊና ዘይንጸግብ ዝነበረ ከምኡ ድዩ ዘሎ? እሞ እንታይ ደኣ ከምኡ ኮይኑ ዶ፣ እንተኾይኑ ደኣ ከምኡ ደይኮነ ይብል ኣሎ ሕጂ። እንታይ ዓዘመኩም ደኣ? ኩሉ ደስ ዝበለኒ ኣብቲ ሓሳብ ትሕቲኡ ከዓ ደላ ሓንቲ ከዓ እንታይ ኢልኒ ሲ፣ እዚ ምሕባል እዚ ሲ ኢሉ ካብቲ ዝጸዋዓኩም ኣይኮነን። Whatever it is፣ ከምቲ ክንኮኖ ዝግባኣና ዘይምዃንና፣ ጎይታ የሱስ ክርስቶስ ኣብ ቅድሚ ኣዒንትና ዘይምህላው፣ ትንስእ ንብል ከለና መጽሓፍ ቅዱስ ዘይምንባርና፣ ሃረርታ ልብና ከምኡ ዘይምዃኑ፣ እዚ ምሕባል እዚ ካብኡ ኣይኮነን። ከምኡ ዘይምዃንና ካብኡ ኣይኮነን። ኣብ ባዕለይ ከም ፍቺ ሓወይ ኣብ 5:7 ኣብኡ ሲ ጽቡቕ ትጎዩ ነይርኩም ኢሉ። ንሓቂ ከይትእዘዝዋ ደኣ መን ዓገተኩም? እዚ ምሕባል እዚ ሲ ኢሉ ካብቲ ዝጸዋዓኩም ኣይመጸን። ኣሕዋተይ፣ ጽቡቕ ንጎይ ነይርና፣ ሎሚ ጽቡቕ እንድሕር ዘይንጎይ ሃሊና፣ እዚ ምሕባል እዚ ካብ ጎይታ ኣይኮነን። እዚኣ ጥራይ ንፍለጥ። እዚ ምሕባል እዚ ካብ ጎይታ ኣይኮነን። ስለዚ ወግሐ ጸብሐ ብፈቓድ እግዚኣብሔር ክንኣቱ ክንወጽእ፣ ወግሐ ጸብሐ ቃል ኣምላኽ ስቕ ክንብል ከለና ኣሕዋተይ፣ ምንባብ ቃል ኣምላኽ፣ ብርክኽ ኢልካ ምጽላይ፣ 5 minutes is enough። 5 minutes ተንበርኪኽካ ሙሉእ ልብኻ ንጎይታ ሂብካ በቃ ክበር የንግሰካ ኣለኹ። ሪኦ ጎይታ ንሕና ጸሊና ኢና ኣቱ ኣይንወጽእ። ጎይታ መሓሪ ስለ ዝኾነ፣ እሱ ብጎይታ ብየሱስ ክርስቶስ ገይሩ ናይ ዘላለም ህይወት ስለ ዝሃበና ደቁ ስለ ዝኾንና እምበር፣ ንሕና ቅንጣብ ንምላኣሉ ነገር የለን። ንሕና ኣቲና ንክንወጽእ፣ ብሰላም ክንኣቱ ክንወጽእ። ስለቲ እትንብርከኽዎ ንጎይታ ክበር ክትብልዎ ጥራይ። ንገስ፣ እስኻ ጎይታ ኢኻ፣ የምልኸካ ኣለኹ፣ የዕብየካ ኣለኹ፣ ውሉድካ ስለ ዝገበርካኒ ባህ ኢልኒ ሽምካ እጽውዕ ኣለኹ ክንብሎ እንተዘይኮይኑ፣ ንእግዚኣብሔር ንውስኸሉ ነገር ኣሎ ድዩ? ምእታውኩም ምውጻእኩም ብእግዚኣብሔር ዝተሓለዉ ኣሕዋተይ። ብደሓን ምህላውና ብጎይታ ዝተሓለዉ ኣሕዋተይ። ቅንጣብ ኣይወሰኽናሉን። ደሙ ፍሲሱ እዩ ብሰላም በእትወና ዘውጻና ዘሎ ጎይታ። ደቁ ስለ ዝኾንና፣ እቶም ደቂ ደለናስ ንፈልጥ ኢና። ቅንጣብ ወላ ሓንቲ ሰላም ክኣትዉ ክወጹ ክሕጎሱ ጥራይ ኢና ንደሊ ደቅና። ወላ ሓንቲ ነገር ኣይንምላኣሎም፣ ክምልኡልና ኣይንደልን ኢና። ጎይታ ኸኣ ብጀካ ተመስገን ክንብሎ፣ ብጀካ ባህ ኢልና ክንኣቱ ክንወጽእ፣ ብጀካ ምስኡ ክንራኸብ፣ ድምጽና ክሰምዕ ግን ብጣዕሚ ሃረር ዝብል። ድምጽና ክሰምዕ ግን ብጣዕሚ ሃረር ይብል ጎይታ። እንታይ ኣለዎ 5 ደቂቕ ትስእ ኢልና ጎይታ የኽብረካ ኣለኹ ተበልና? እንታይ ኣለዎ ንጎ ትስእ ኢልና ሞባይል ከይሓዝና ከለና ጎይታ በኹሪ ነገረይ ንዓኻ ህበካ ኣለኹ እንተበልናዮ? ስለዚ ኣቱም የሱስ ክርስቶስ ቀደም ኣብ ኣዒንትኹም ስቑል ኮይኑ ዝነበረ፣ ሕጂ ኸ ከመይ ኣሎ? እግዚኣብሔር ምሳና እዩ፣ ኣሜን። ኣሜን። እግዚኣብሔር ረዳኢና እዩ፣ ኣሜን። ኣሜን። ግና ኸ ስጉምቲ ክንሰጉም ይደልየና። እግዚኣብሔር ምሳና እኳ ይኹን እምበር፣ ንእሽተይ ክንገብር ከለና እግዚኣብሔር ድማ፣ ምክንያቱ ዝግድድ ኣምላኽ ኣይኮነን። ክንብርትዕ እኳ ተደለየና፣ በቃ ኩሉ ግዜ ፉሕ ፉሕ ዝብል መንፈስ ኣብ ውሽጥና ክህልወና እኮ ተደለየ። ኣሜን። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም ኢሉ። ስለዚ እታ እስኻ ኣብ ውሽጠይ ዘላ ቤት መቕደስ፣ እታ እስኻ ዝሰራሕኻያ ዓንያ ኸላ፣ ንስጋይ ዝጥዕም፣ ንስጋይ ዝኸውን ነገር ኣብ ምህናጽ ዝተዋፈርክዎ ግዜ ይኣክል። ሕጂ ግን እታ ቤት መቕደስ ክሃንጻ እየ። ኣሜን። ሕጂ ግን እታ ቤት መቕደስ ክሽልማ እየ። ኣሜን። ሕጂ ግን እታ ቤት መቕደስ ብቕብኣት ክሽልማ እየ። ኣሜን። ብትሕትና ክሽልማ እየ። ኣሜን። ብለውሃት ክሽልማ እየ። ኣሜን። ብትዕግስቲ ክሽልማ እየ። ኣሜን። ብዓቕሊ ክሽልማ እየ። ኣሜን። ብፍቕሪ ክሽልማ እየ። ኣሜን። ኣሜን። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይራግፎ፣ ይራግፎ፣ ይራግፎ። ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። መስለዎ፣ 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 ንዝተጨነቐት ነፍሲ መስለዎ፣ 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 ንዝተጨነቐት ነፍሲ። ኣሜን። ሃሌሉያ። ኣሜን፣ ኣሜን፣ ኣሜን። ይድርብዮ፣ ይድርብዮ። ጾረይ ናባኻ የራግፎ፣ የራግፎ፣ የራግፎ። ጾረይ ናባኻ ይድርብዮ፣ ይድርብዮ፣ ይድርብዮ። እግዚኣብሔር ልብና ይደልየካ ኣሎ። እግዚኣብሔር ምሳኻ እዩ ዝሕሸና። እግዚኣብሔር ፍቓድካ እዩ ዝጥዕመና። እግዚኣብሔር ምኽርኻ እዩ ምኽርና። ኦ ጎይታ ብኢየሱስ ክርስቶስ። ሓሳብካ ልብና ይግዛእ እግዚኣብሔር። ኣሜን። ምኽርኻ ልብና ይግዛእ እግዚኣብሔር። ኣሜን። ክንወርስ ኢና ንደሊ እግዚኣብሔር። ኣሜን። ክንስዕር ኢና ንደሊ እግዚኣብሔር። ኣሜን። ብእምነት ኢና ክንኣቱ ክንወጽእ ንደሊ እግዚኣብሔር። ኣሜን። ብፍቕሪ ኢና ክንፍለጥ ንደሊ እግዚኣብሔር። ኣሜን። ብለውሃት ኢና ክንፍለጥ ንደሊ እግዚኣብሔር። ኣሜን። ብኢየሱስ ስም ከምኡ ስለ ዘዕጠካና ሽምካ ይባረኽ። ኣሜን። ብኢየሱስ ስም ከምኡ ስለ ዝገበርካና ሽምካ ይባረኽ። ኣሜን። ብኢየሱስ ስም ኣብ ማእከልና ብህያውነትካ ስለ ዘለኻ ሽምካ ይባረኽ። ኣሜን። ብኢየሱስ ክርስቶስ ስም እግዚኣብሔር ኣምላኸይ ነቲ ዝደኸመ ነገርና ስለ ዘበርታዕኻ ሽምካ ይባረኽ። ኣሜን። ነቲ ድኹም ጎንና ስለ ዘበርታዕኻ ሽምካ ይባረኽ። ኣሜን። ብኢየሱስ ክርስቶስ ስም ኣብ ማእከልና ክበር። ኣሜን። ኣብ ማእከልና ንገስ። ኣሜን። ኣብ ማእከልና ገኒንካ ተረአ። ኣሜን። ደቅና ኩልና ባህ ኢልና ነኽብረካ ኣለና። ኣሜን። ነዕብየካ ኣለና። ኣሜን። ኣብ ከተማና ነንግሰካ ኣለና። ኣሜን። ኣብ ከተማና ነግዝኣካ ኣለና። ኣሜን። ኣብ ጎረባብትና ነግዝኣካ ኣለና። ኣሜን። ኣብ ጎረባብትና ነንግሰካ ኣለና። ኣሜን። ኢየሱስ ክርስቶስ ስም ወንጌል ይግዛእ። ኣሜን። ኢየሱስ ክርስቶስ ስም ቅድስና ይግዛእ። ኣሜን። ኢየሱስ ክርስቶስ ስም ሓሳብካ ይግዛእ። ኣሜን። ኩሉ ክብሪ ንስኻ ውሰዶ። ኣሜን። ምኽርኻ ዘበለ ኣብ ነፍሲ ወከፍ ቤት ይቀመጥ። ኣሜን። ነፍሲ ወከፍ ቤት ድማ ብዕረፍቲ ይመላለስ። ኣሜን። እግዚኣብሔር ስለ ሃገርና ሽምካ ይባረኽ። ኣሜን። እግዚኣብሔር ስለ ትግራይ ሽምካ ይባረኽ። ኣሜን። እግዚኣብሔር ስለ ኢትዮጵያ ሽምካ ይባረኽ። ኣሜን። ዕረፍቲ ስለ ዝገበርካ ተመስገን። ኣሜን። ምርግጋእ ስለ ዝገበርካ ተመስገን። ኣሜን። ጉስቁልና ደው ስለ ዘበልካ ተመስገን። ኣሜን። ዓመፅ ደው ስለ ዘበልካ ተመስገን። ኣሜን። ብሽም የሱስ ስደተኛታት ስለ ዝበጻሕካ ተመስገን። ኣሜን። ኤርትራውያን ከፊእዎም ዘሎ ስለ ዝበጻሕካዮም ተመስገን። ኣሜን። እግዚኣብሔር ዘራይ ስለ ዝኾንካሎም ሽምካ ይባረኽ። ኣሜን። ረድኤት ስለ ዝሰደድካሎም ሽምካ ይባረኽ። ኣሜን። ህዝቢ ትግራይ ዝሳቐ ዘሎ ድማ እግዚኣብሔር ንስኻ ዘራይ ኩነሉ ንብል ኣለና። ኣሜን። ኣምላኸ እግዚኣብሔር ዝተወጽዐ ህዝቢ ንስኻ ብጽሓይ ንብል ኣለና። ኣሜን። ብሽም የሱስ ኲናት ደው ይበል። ኣሜን። ጽልኢ ደው ይበል። ኣሜን። ኲናት ደው ይበል። ኣሜን። ዓመፅ ደው ይበል። ኣሜን። እግዚኣብሔር ኣምላኸይ ንህዝብኻ ዘይረብሕ ዘበለ ካብቶም መንግስታት ካብ ልቦም ይውጻእ። ኣሜን። ዓመፅ ዘበለ ካብ ልቦም ይውጻእ። ኣሜን። እግዚኣብሔር ስስዐ ዘበለ ካብ ልቦም ይውጻእ። ኣሜን። ድንቁርና ዘበለ ካብ ልቦም ይውጻእ። ኣሜን። እዚ ማንም ቆልዓ ሰብ ዝርእዮ ከማን ክርእይዎ ዘይከኣሉ ነገር ኣዒንቶም ክፈተሎም። ኣሜን። ብሽም የሱስ ክርስቶስ ንዓኻ ኣሕሊፍና ንህበካ ኣለና። ኣሜን። ኣምላኸ እግዚኣብሔር ብነገር ኩሉ ነኽብረካ። ኣሜን። ብሽም የሱስ ኣሜን። ኣሜን። ጎይታ ይባርኩም። ኣሜን። ይባርኩም።